ኣብ ትሕቲ ጸሓይ ኣስመራ። ጸሓፊ ኤፍሬም ካሕሳይ ወዲ ኳዳ። ሙስጠፋን መሓመድን ሃባርን መማጽእቲ ስራሕ። ሓደ ብዕድመ ዝሸምገለ ኣቦን ሓደ ብትምህርቲ ልዑል ደረጃ ዘለዎ መንእሰይ ፕሮፌሰርን ጎረባብቲ ነበሩ። ኣብ ድሕሪ ባይትኦም ኣብ ሓንቲ መዓልቲ ሓሓንቲ ተኽሊ ተኸሉ። እንተኾነ፣ እተን ተኽሊ ሓደ ዓይነት እየን። እቲ ፕሮፌሰር መንእሰይ ሰለስተ ሳዕ ንመዓልቲ ማይ የስትያን ይኹስኩሳን፣ እቲ ሽማግለ ሰብኣይ ግን ሓንሳብ ንመዓልቲ እዩ ማይ ዘስትያ ዝነበረ። ተኽሊ ናይቲ ፕሮፌሰር ጠጢዓን ጎርፋዕፋዕ በለትን። ናይቲ ሽማግለ ግን ኣይነቐጸትን። ግን መጠን ቆጽላይ ኮይና፣ ምስ ናይ ፕሮፌሰር ተኽሊ ክነጻጸር እንከሎ፣ ብቑመት ሓጻር፣ ብዙሕ ጎርፋዕፋዕ ዘይበለት እያ። ሓደ ለይቲ ብርቱዕ ማይ ግመ ዝመርሖ መጸ እሞ፣ ብናጥራ በረድ ተሰንዩ፣ ምሉእ ለይቲ ክወቅዕ ሓደረ እሞ፣ ንግሆ እቲ ሽማግለ ነቲ ፕሮፌሰር፣ "ኣትክልትና ከመይ ሓዲረን ደሃየን ንግበር" ኢሎም ድሕሪ ቤቶም ተጠወዩ። ናይቲ ፕሮፌሰር ካብ ሱራ ተማሕያ ወዲቓ ጸንሐቶ። ናይቲ ሽማግለ ግን መስመስ ትብል ጥዒምዋ ጸንሐት። መንእሰይ ፕሮፌሰር ርእሱ ክነቅጽ ቁሩብ ተረፎ። "ከመይ ኢላ ናተይ ተቦቂሳ ትሓድር? ኣነ ሰለስተ ሳዕ ንመዓልቲ ማይ ዘስትያስ ዝኹስኩሳን፣ ንስኻ ግና ሓንሳእ ንመዓልቲ እተስትያ ተኽሊ ጥዒምዋ ክትሓድር ከመይ ኢሉ ይኸውን?" ኢሉ ጽልል በለ። እቲ ሽማግለ ብቐስን ብርግኣትን ክምስ ድሕሪ ምባል፣ "ኣነ ሰለስተ ሳዕ ማይ ምስታይ ነዛ ተኽሊ ጠፊኡኒ ኣይኮነን፣ ምናት እውን ሓጺሩኒ ኣይኮነን። ሰለስተ ሳዕ እንተስትያ ትህኪት ክትላመድ እያ። ሱራ ሰዲዳ መግቢ ክትምእርር ኣይትኽእልን እያ። ስለዚ ኣነ ንተኽለይ ስርሓ ገዲፈላ እየ ሱራ ናብ ባይታ ሰዲዳ ጽዒራ ንኽትበልዕ። ንስኻ ግና ኩሉ ነገር ስለ ዝገበርካላ፣ ተኽልኻ ኢዳን እግራን ኣጣሚራ ሱር ምስዳድ ስለ ዘየድልያ፣ ኩሉ ካባኻ ዝረኸበቶ ሱር ስለ ዘይሰደደት ተነቒላ ሓደረት። ውላድ እንተ ወሊድካ እውን ኩሉ ነገር ባዕልኻ ኣይትገብረሉን። ከመይሲ፣ ፍሕት ከይበለ ኣራጢጡ ካብ ኢድካ ዝጽበ እንተኾይኑ፣ ኣበኸነ ክኸውን እዩ። ሓደራኻ፣ ወዲ ሰብ ከኣ ከም ተኽሊ እዩ። ጽዒሩ ንኽበልዕ ካብ ብንእሽቱ እሱር ክሰድድ ክትገድፎ ኣለካ። ሓገዝ ኣየድልዮን ማለት ኣይኮነን። እንታይ ደኣ፣ ናይ ወላዲ ንእሽቶ ሓገዝ ትገብረሉ፣ ዝተረፈ ግና ብጻዕሪ ከም ዝነብር ሱር ከም ዝስደድ ክትገብሮ ኣለካ። ብርቱዕ ጸገም ምስ ዝመጽእ በቑሊኡ ዘይምሓውን ዘይቅንጠብን ሰብ ስለ ዝኸውን፣ ኣብ መከራ ጸኒዑ ኣብ ጸገም በሊሑ እዩ ዝኸውን" ምስ በሎ፣ እቲ ፕሮፌሰር ርእሱ እናነውነወ ብምንቕናቕ ብልቦና እቶም ሽማግለ ተደነቐ። ኩሉ ሳዕ ሓደ ውላድ ንውሉዱ ክምዕዶ እንከሎ ጽዒሩ ንኽበልዕ እዩ። ምኽንያቱ ጽዒርካ ምብላዕ ነቦና ንኣዳም ዝተዋህቦ ንድፍቲ ስለ ዝኾነ። ይዝከረኒ ሓደ ሽማግለ ንደቁ ክምዕድ እንከሎ ኣብ ሓንቲ ንእሽቶ ቀዳድ ዓለባ ሰለስተ እምኒ ኣሰረ። ላዕሊ፣ ማእከል፣ ታሕቲ ገይሩ ነተን ኣእማን ቆጸረን። ንደቁ ብዝሪኡ ከም ቆጽሊ ኣውሊዕ ብምኽባብ ከምዚ በሎም፣ "እዛ ላዕለወይቲ እምኒ ከም ላዕለዋይ ሰብ ሕሰብዋ። እዛ ኣብ ማእከል ዘላ እምኒ ከም ጻዕረኛ ሰብ ጌርኩም ሕሰብዋ። እዛ ታሕተወይቲ እምኒ ከም ኣዝዩ ኣብ ታሕቲ ዘሎ ሰብ ቁጸርዋ። ሓንቲ መዓልቲ እዚ ኣብ ታሕቲ ዘሎ ንላዕሊ፣ ኣብ ላዕሊ ዘሎ ድማ ንታሕቲ ክቀያየሩ እዮም" ኢሉ ነታ ዓለባ ገምጢሉ ኣርኣዮሞ፣ "እዞም ደቀይ፣ እዚ ጻዕረኛ ሰብ ብኣምሳል ማእከለይቲ እምኒ ዝመሰልናያ፣ ዋላ እዛ ዓለባ ተተገልቢጣ እንከላ ቦትኡ ኣይቀየረን። ግዜ ይሕሰም ይጥዓም ብዘየገድስ፣ ካብ ማእከላይ ቦትኡ ኣይመዛበልን እዩ እሞ፣ ሓደራኹም፣ ጻዕረኛታት ኩኑ። ጻዕረኛ ሰብ ፍጹም ኣይወድቕን እዩ። ኣብ ፈተነ ክወድቕ ይኽእል እዩ፣ ግና ኢሉ ኢሉ ኣብ መወዳእታ ተዓዋታይ እዩ ዝኸውን" ብምባል ማዕዶ መጠወሎም። እንታይ ደኣ እሞ፣ ከም ወላዲ ደቅኻ ጻዕረተኛታት ክኾኑ ከምኡ እዩ ዝበሃል። ከመይሲ፣ ማህጸን ኣደ ጉራጉራ እንድዩ። ገለ ናብ ዓራት ተተንሲኡ ዝውዕል፣ ታኒካ ማይ ኣቐብሉኒ ዝብል ምስ ምሉእ ዓይነ ብርኩ ፍሕት ዘይብል፣ መን ኣምጺዎ ብዘየገድስ ኣብ ገዛ ዝጸንሖ ኣድራጋ ዝሕይኽ፣ ከኾምስዕ ክብል ዝውዕል፣ ቆርቦት ኣድጊ ኣስሓኮ ዘይብሉ፣ ብዘይ ዓይኒ ንሕስያ ምሳሕ ደንጉያትና ብምባል የእዳዉ ጠቓዕ ጠቓዕ ዘብል፣ ጣውላ ዝዘብጥ፣ ኮታስ ሓወይ ወይ እገሊት ሓፍተይ ኣይሰደደትን፣ እንታይ ኮይና ደንጉያ፣ ቴሌፎን ተደዊላ ኣይቀበለትን፣ ቁሩብ ኣይትሓስብን ድያ ዝብል ኣብዲ ሓሰማ ቤት ካብ ማህጸን ኣደ እውን ይውለድ እዩ። ገለን ድማ ካብ ህጻንቱ ኣቦይን ኣደይን ሓጋዚ ዘይብሎም እናለ፣ ሓገዝ እንተኾኖ ንስድርኡ ገለ እንተረኸበ ገልጠምጠም እናበለ፣ ዓይኒ ዓይኒ ስድርኡ እናጠመተ ካብ ልቡ እዞም ስድራ ቤት እናበለ ኣቦን ኣደን ንኸዕርፉ ታርኡ ክናብዮም ዘደሊ ኣዝዩ ትጉህ ውላድ እውን ካብ ማህጸን ኣደ ይውለድ እዩ። በዝን ወዲ ክንድዝን እዮም ዓበይቲ ክምስሉ ማህጸን ኣደ ጉራምራ እዮም ብምባል ባይታ ዘይውድቕ ምስላ ዝመሰሉ። ሓንቲ ስድራ ሕልና ዘለዎ ውላድ እንተወሊዳ፣ ዋላ ይግበረሎም ሕልና ዘለዎ ሰብ ንዓለም የበርክቱላ ስለ ዘለዉ፣ ሕጉስ ኢሎም ሞቱ ከም ዓለሞም እዩ ዝበሃል። ከመይሲ፣ ኣብዛ እንነብረላ መሬት ሕልና ስለ ዘናብር። ሓደ ዝፈልጦ ሰብ ነይሩ፣ በዓል ሓዳር እዩ፣ ቆልዑ እውን ኣለዎ። ሰበይቲ እያ እናሰርሐት ትቕልቦ። ንሱ መን እዩ ዘስትዮ እንድዒ ምሸት ምሸት መመጺኡ፣ ሓንሳብ ብጸርፊ፣ ሓንሳብ ብዕምኮ፣ ኣፍንጫ ኣፍንጫ ክኹርፋ፣ ንሳ ክትእዊ ጎረባብቲ ከገላግሉ ላዕልን ታሕትን ክብሉ ናይዛ ስድራ ንቡር ተርእዮ ነበረ። ክንዲ ዘቐበለት ሽንኩርሒት ኣፍ ልባ ብኹርንዒት ክትህደን፣ ኣቦታት ከምዚ ምስ ረኣዮም፣ ክንዲ ምዐ ዝብሉኻስ ጤል ዓዲጉ እንድዮም ዝብሉ፣ ገዛ ክራይ እናኸፈለት እናቐለበት እያ እዚ ትፍደ ዘላ። ኣባኣ ረኺቦምኒ ክትዛረቦ ትኽእል እንተኾንካ፣ በጃኻ ተዛረበለይ። ጓለይ ክንዲ ዘቐበለት፣ ክንዲ ንበር ብላዕ ርገጽ ዝበለት፣ እዚ ክትፍደ ምስ በሉኒ፣ ቁሩብ ድዩ ዋላ ዘይሕግዛ ምስ ሓተትክዎም፣ ሓንቲ ኮሚደረ ሒዙ መጺኡ ይፈልጥኒ እዩ። ዓዘራ ኣለካ፣ ሰትዩ መጺኡ ኣፍ ልቡ እናደግደገ፣ ሓንቲ ሽመት ዘይብሉ ወዲ ኩስቶ እናበለ ሽመቱ ከልዕል እዩ ዝሓድር። ወዲ ደግያት ኩስቶ ንፈተራሪ ኩስቶ ዝወለደ፣ ወዲ ሓዉ ንኸንቲባ እገለ፣ ቀረባ ዘመዱ ንቐናዝማጅ እገለ እናበለ፣ ዓጽመ ስጋ ክሳብ ዝብጽብጽብ መሰንገለ ሒዙ እዩ ዝተርፍ። ዕረቑኒ ዝብለኩም ዘሎ ሰሪሓ ከተብልዖ ስለ ዝደለየ እዩ። ጓለይ ርእሳ ነጺላ እያ ብቴስታ። ጺል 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 ከም ትብል ገይርዋ እዩ። ሰብ ኣይኮነን ክብሉኒ ይዝከረኒ። ምስ ሙሉእ ዓይነ ብርኩ ሰበይቱ ክትቅልቦ ኣፍካ ዘሸርብብ እጹብ መንክር ዘብል እዩ። ወዲ ሰብ መሽጎራጉር እዩ። ከምዚ ኢልካ ክትገልጾ ዘይከኣል ዋላ ይኹን፣ ንስራሕ ዘይፈቱ ሰብ ከምቶም ኣቦ ሰብ ኣይኮነን ብምባል እንተሰገርካዮ እቲ ዝሓሸ እዩ። ጻጸ እኳ ሸቂሉ ዝበልዕ። ካብ ቀደም ዝሰምዓ ዘረባ ኣሎ። እንተ ፈታዊ ስራሕ እንጀራ እንዳ ኸሓሳይ ብላዕ፣ እንተ ደላይ ክፉእ እንጀራ እንዳ ኸሓሳይ ኣይትልከፍ ዝብል ኣበሃህላ ኣሎ። ልክዕ ዘረባ እዩ። ከም ጻዕዳ ጣፍ ዝልለ፣ ከም ጻዕዳ ጣፍ በለል ዘይብል ዘረባ፣ ፈታዊ ኮፍ እንተኾንካ እንጀራ ማንም ክትለክፍ እውን የብልካን። ከመይ ብሉኸ ሕልናኻ ሕራይ ክብለካ? ሓንቲ ጸቢቐ ዝፈልጣ ስድራ ኣላ። ሓደ ድንኪ እቲ ሓደ ስየ ቁመት ውላድ ዘለውዋ። ወያ ድንኪ ካብ ቁልዕነቱ ፋሕተርተር ዝለመደ እዩ። ሰብኣይ ኣኺሉ ሓዳር እኳ እንተዘይከበረ፣ ጋና ነታ ስድራ ኣለይ መለይ እናበለ ዝናብያ እቲ ድንኪ እዩ። እቲ ስየ ቁመቱ ታዕሪፋ እኳ ኢልዎም ኣይፈልጥን ነዛ ስድራ። እቲ ድንኪ ማእሪሩ ዘምጽኦ እዩ፣ ብዘይ ኣስሓኩ ኾራርምቱ ዓቂኑ ህንክት ደብሎ። ከምዚ ምስ ረኣዩ ኣቦታት ለባማት፣ ከም ዓይበት ክቕደድ ጓል መኣምን ጠረጥ ተራእይዋ ዝብሉ፣ መኣስ እሞ ስሒቶሞ። እዞም ቀጺለ ዘቕርበልኩም ሰባት፣ ባህርያዊ ስንክልና ዘለዎም፣ ንስንክልናኦም ስኒ ኢሎም ገጢሞም ዝስዕሩ፣ ፍጹም ንነብሶም ከም ስንኩላን ዘይርእይዋ፣ ካልእ እዋን እውን ከም ስንኩላን ርእዮማ ዘይፈልጡ፣ ብርእሶም ዝጎዩ፣ ብፍጹም ዘይጸዓዱ ሰባት እዮም። ኣብ ዙርያኦም ብዙሕ ዓይነ ብርኪ ዘለዎም ዓሲሎሞ እንክትርኢ፣ ስንክልና ናይ ኣእምሮ እምበር ስንክልና ናይ ኢደ እግሪ ካብ ዝኾነ ነገር ኣየትርፈካን እዩ። ከምቲ ኣብ ቅድሚ ልደተ ክርስቶስ ብኤስክለስ ዝተጻሕፈት ንጉስ ኦዲፐስ፣ ኣብ ንጉስ ኦዲፐስ ዘሎ ብህሎ፣ ኣድቢሮስ ህዝቢ ታቢቶስ ኣብ ቅርዓት ቤቱ ተጠቕሊሉ ምስ ረኣዮ ከምዚ በሎ፣ "ዎ ህዝበይ፣ ህዝቢ ታቦስ፣ ዓሌት ኒቆዲሞስ፣ ኣብ መንበሪ ታቦተይ መእከቢኹም እንታይ? ክትልምኑ፣ ክትጽልዩ? ኣንታ ዓይነ ስውር ትሬስያስ፣ ንዓኻ እዮም ለባም ዝብሉኻ እሞ፣ እዞም ዓዲ ተዛረብ እስከ" ብምባል ናይ ኣሽካዕላል ሰሓቐ። ትሬስያስ ዝሃቦ ምላሽ ግና እዚ ዝስዕብ ነበረ። "ኣነ የዕንተይ እንተዓወረ ርእሰይ ይርኢ ኣሎ። ንስኻ ግና ዓይንኻ እናረኣየ ኣእምሮኻ ግሂሙ ዓዊሩ እዩ።" ከም ብህልኡ ድማ ኦዲፐስ መን ምዃኑ ይፈልጦ ኣይነበረን። ትሪያስያስ ግን ኦዲፐስ ነቦኡ ቀቲሉ ነዲኡ ከም ተመርዓወ፣ ካብ ኣዲኡ ድማ የሕዋቱን ደቁን ከም ዝወለደ ይፈልጥ ነበረ። ዋላ የዕንቱ እንተዓወረ፣ ብሃሞ ቀልቡ ዝርኢ ሰብ ነበረ። ኣእምሮኡ እንተግሂሙ፣ ንምሕሳብ ዕጭ እንተኣብዩ፣ ዝኾነ ሰብ እንከሎ ሞይቱ እዩ ዝበሃል ሽዑ እዩ። እዞም ስዒቦም ዝቐርቡ፣ ቴሌፎኖም ብስራሕ ዘየዕርፍ፣ ንስንኩልናኦም ዝበድኡ፣ ብሓኾትኮቶም ዝለኣዩ ሰባት ሙስጠፋን መሓመድን እዮም ዝበሃሉ። ሙስጠፋ ካብ ኣቦኡ ክያር ሓቢብን ካብ ኣዲኡ ሳዕድያ ሓቢብ በሽር ብ1962 ኣብ ኣስመራ ኣኽርያ እዩ ተወሊዱ። ክሳብ ወዲ 8 ዓመት እተን ሽኳ ኣእጋሩ ካብን ናብን ክጎያ እንከለዋ ጎዩ ዝሕዞ ኣይነበረን። ጥዑም ናይ ቁልዕነት ግዜ እናሕለፈ እንከሎ፣ ሓደ ረፍቲ ወዲ ገዛውቱ ጥቓ እንዳ ጋብር ኣኽርያ ስለ ዝተላእኸ፣ ደቂ ገዛውቶም ሙስጠፋ ዝርከቦም ኣሰንዮም ብሓባር ልእኾም ከብጽሑ እናተጻወቱ ኸዱ። እዛ ረፍዲ እዚኣ ንሙስጠፋ እታ ዝሓሰመት ረፍዲ ነበረት። ንሕማቕ መዓልቲ የለኹላን በላ እኳ እንተተባህለ፣ ንሙስጣፋ ሕማቕ ነገር ኣጓነፎ። ኣብ ቅድሚ ሙስጣፋን ደቂ ገዛውቱን ሓንቲ ጉድጓድ ነበረት እሞ፣ እቶም ደቂ ገዛውቱ ኢድ ንኢድ ተተሓሒዞም ብሓደ ክዘሉ ወሰኑ። ብሓንሳብ ምስ ዘለሉ፣ ሙስጣፋ ብዓንዲ ሕቑኡ ወደቐ። የማነይቲ ዓንዲ ሕቑኡ ተሰይሩ፣ ቆልዑ ገዛውቱ የእወዩ። ኣብቲ ከባቢ ዝነብሩ ሰባት ርዳእ ርዳእ ኮይኑ ንሙስጣፋ ጼሮሞ ንቤት ወሰድዎ። ስድራ ሙስጣፋ ብስንባደ ምልሕ ኢሎም ፍርቆም ብኣውያት ክቕበልዎ እንከለዉ፣ ፍርቆም ድማ ኣስቢዳለ ሒዞሞ ተጓየዩ። ዝግበር ነገር ኣይነበረን። ዘይተፈተነ ሕክምና፣ ባህላዊ ሕክምና ኮታስ ናይ ዓቕሊ ጽበት ስድራ ሙስጣፋ ዘይገበርዎ ነገር ኣይነበረን። ፍቓድ ረቢ ኮይኑ፣ ሙስጣፋ ሓንሳብን ንሓዋሩን ህይወቱን ስክልናን ናተይ ኢሉ ተተሓዞ። ወለዱ የሕዋቱ እውን ክርእይዎ ንብዓቱ ጸረር እንዳበሉ ነቲ ዘይተርፍ ስንክልንኡ ተቐበልዎ። ሙስጣፋ ደረጃ ትምህርቱ 10ይ በጺሑ እዩ። መባእታ ብዕጫ ኣብ ኣስኮላ ኣኽርያ ተማሂሩ። ዓረብ ክመሃር ልዑል ድሌት ስለ ዝነበሮ፣ ኣብ እንዳ እስታዝ በሽር ወይ ሊያእ ተባሂሉ ዝጽዋዕ ኣብ ኣኽርያ ዝርከብ ራብዓይን ሓምሻይን ሻድሻይን ክፍሊ ተማሃረ። ናይ ንግሆ ኣብ ኣስኮላ ኣኽርያ ክሳብ ሰዓት 1፣ ናይ ምሸት ኣብ እንዳ እስታዝ በሽር ካብ ሰዓት 2 ክሳብ ሰዓት 4 ተማሂሩ ምስ ወጸ፣ ምሸት ድማ ካብ ትምህርቲ ተፈዲሱ ችክሊስታ ን3 ዓመታት ተማሃረ። ኣብ ሳልሳይ ዓመቱ ብሽክለታ ክልተ እግራን ፈንጢሑ ከዕሪ ጀመረ። ትምህርቱ እናገበረ፣ ለይቲ ለይቲ ዝተሰብራ ብሽክለታ እናዓረየ ብንእሽቶ እቶት ክረክብ ጀመረ። ምስ ስንኩልንኡ ስድራ ክሕግዝ ጀመረ። ኣብ ጎኒ ደቂ ገዛውቱ ከይተኣለየ፣ ኣብ ትሕቲ መህረም ጭራ ዝርከብ እንዳ ጉሌት ጥቓ እንዳ ኣደይ ሃንሱ እምኒ ዘይብሉ ሜዳ ስለ ዝነበረ፣ ኣብኡ እናኸደ ምስ ደቂ ገዛውቱ ቦርቴለ ብምዃን ይጻወት ነበረ። ባዕሎም ንሙስጣፋ ብዝጥዕም ቦርታ ሒዞ ሰሪሖም ክጻወቱ ምስ ጀመሩ፣ በየን ኣቢሎም ንሙስጣፋ ጎል ከእትውሉ። እቶም ኣንጻር ጋንታ ናይ ሙስጣፋ ቦርታ ጸቢብና ስለ ዘሎ ንላዕሊ ክብርኽ ኣለዎ፣ ንጎኒ ድማ ክሰፍሕ ኣለዎ፣ መታን ክንጻወት ኢሎም ዕዝምዝም ስለ ዝበሉ፣ መታን ጻውታ ቅጽሉ ሕራይ በልዎ እሞ፣ ሙስጠፋ ብስብኞ ገይሩ ስፕሪንግ ብምስራሕ ኣብ ታሕተዋይ እግሩ መቋጻጸሪ ሰርሐ እሞ፣ የማን ክውርወር እንተኾይኑ ንየማነይቲ መቋጻጸሪት ይረግጻ፣ ንየማን ይውርወር። ንጸጋም እንተኾይኑ እውን ንጸጋማይ መቋጻጸሪ ይረግጻ እሞ ንጸጋም ይውርወር። ንላዕሊ ክውርወር እንተደልዩ ንኽልቲኤን ይረግጸን ንላዕሊ ይውርወር። ፈጺምካ በየን ገጽ ሽቶ ከም ዝምዝገብ ኣንጻር ጋንታ ኣደዳ ስዕረት ይኸውን ነበሩ። ድሕሪ እዚ ምስ ደቂ ገዛውቱ ኣብ ቀዳመ ሰንበት ናብ በዓል ማርስ ቬኑስ ብምኻድ ይዘናጋዕ ከም ዝነበረ ንዝሓለፎ ማሕበራዊ ህይወት ብምድንፋቕ ይዝክሮ። እዚ ኮፍ ዘይልማዱ ሙስጣፋ ኣብ ዘለዎ ትርፊ ግዜኡ ብዝግቡእ ግዜ ዝጥቀመሉ፣ ጎኒ ጎኒ ትምህርቱ ስፌት፣ ካሪመለ ወዘተ እናሸቀተ ፋሕተርተር ቀጸለ። ሬዲ ሜይድ ክዳውንቲ እውን እናዘረ ክሸይጥ ጀመረ። ዓቕሚ ኣዳም ምስ በጽሐ፣ ኣብ ዕለት 11 ወርሒ 7 1997 ምስ ወይዘሮ ኑርያ ኑር ሕሴን ዓቕዲ ገበረ። ባህጊ ስድርኡን ባህጊ ሙስጠፋን ውላድ ክረክብ እሞ፣ እቲ ነዊሕ ዓመታት ብስንኩልንኡ ዝሓዞን ዘጉሀይዎን ብሓጎስ ንኽድበስ ሃንቀው በሉ። ኩሉ ነገር ካብ ረቢ ስለ ዝኾነ፣ ሙስጠፋ ውላድ ክረክብ ኣይከኣለን። ኩሉ ድላይ ዘበለ ሕክምና ንምግባር ምስ በዓልቲ ቤቱ ናብ ዶክተር ዓብዱ ኸደ። ዝተረኽበ ለውጢ ኣይነበረን። ናብ ውጡን ስድራ ቤት እውን ከደ። ዝተረኽበ ለውጢ ኣይነበረን። እቲ ጸገም ካብ ክልቲኦም እዩ። ድሕሪ ናይ 16 ዓመታት ተፋቲሖም፣ ሕጂ ውልቃዊ ህይወቶም ይመርሑ ኣለዉ። ከምቲ ነዝማች ጸፈና ዝተለቕሰሎም ዘይኮነስ፣ በሸበሸብ ሳርዳ እንተወጸኻላይ ንኸይምለስ፣ ጸሓይ ተወቒዕና ንስልጣንሲ ኣለዎ ደበንገለስ። ከኣ መንገድኹም ዋላ እኳ ውላድ ዘይብሉ ሰበብ ሓዲጉ ዑና ዝብል ኣበሃህላ ሎሚ ኣብዚ እዋን ዲጂታላዊ ዓለም ውዱቕ ኮይኑ እዩ። ሓመድ ክትለብስ ምስ ከድካ፣ ነቲ ሓመድ ዘልብስ ዘሎ ውላድ ወሊዱ ዶ ኣይወለደን እንተኢልካ፣ እዚ ደኣ ኮሎ እንዲ ሞይቱ ይብሉ። እዚ ኣበሃህላ እዚ ዘበን ዝሓለፎ ፍጹም ተቐባልነት ዘይብሉ እዩ። ሓደ ሰብ ብጽቡቕ ተግባራቱ፣ ብሰናይ ተግባራቱ ተዘካሪ እንተኾይኑ፣ ካብዚ ንላዕሊ ሓድጊ ዘየለ። ኣዝማች ጸፈና ልዕሊ ኩሎም የሕዋቱ ከም ርእሲ እኽሊ ስገም ጸብለል ዝበለ፣ ክሳብ ለይቲ ሎሚ ስሞም ገኒኑ እዩ። እሳት እኮ ሓኹምሽቲ ዝሕረቶ፣ ዝሕረት ኣለኒ ዝብል፣ ነዚ ሓደ ረፍዲ ዘይጸንሕ ሓኹምሽቲ ብንፋስ ተላዒሉ ንኣይተ ይብተን ዘይፍለጥ ሓኹምሽቲ፣ ንናይ ብሓቂ ሓድጊ ኣለኒ ክትብል እንተኾንካ፣ ኣብ ህይወትካ ተዘካሪ ነገር ሰሪሕካ እንተሓሊፍካ፣ ኣብ ዓይኒ ልቢ ነፍሲ ወከፍ ሰብ ትሓድር፣ እገለ እኳ እናተባሃልካ ተዘካሪ ትኸውን። ንኣብነት፣ የማነ ባርያ ብውሉድና ዘይኮነስ ንዝክሮ በቲ ፍጹም ዘይሃስስ ሰናይ ተግባራቱ ከም ነቢት እናሓደረ እዩ ዝሕድሰካ። ፍጹም ዘይኣርግ ዕዮ ስነ ጥበቡ ንናይ ኩሉ ሳዕ ስነ ጥበበኛ ግዜ ዘይገትኦ ምዃኑ ኢና ዝያዳ ንፈልጦ። ሙስጣፋ እውን እቲ ስንኩልንኡ ዝበደሀ፣ ስኑ ነኺሱ ገጢሙ ስንክልና ዝሰሓረቐ ደሚቕ ኮኾብ እዩ። ኢህናይ ዘይዝከር፣ ኣርኣያ ሰብ እንዳኣሉ፣ ኣርኣያ ዝጥቀስ። ሰብ ዝሰርሕ እንተኾይኑ፣ እታ ፈለማ ካብ ህበይ ናብ ሰብ ዝቀየረላ ነጥቢ መቓይሮ እያ እዩ ዝብል ሙስጣፋ። ከም ብህሎ ሙስጣፋ፣ ህበይ ዘይዘረአቶ ግራት እንዳማታ እያ ትበስብስ። ዋና ግራት ብዲብያ ድዩ ወይስ ብተመልከተለይ እንከርክባ ህንኽ እዩ ዝብል ግራቱ ስለ ዝዘመተትሉ። ህበይ እንታይ ግዳዳ፣ ዘዝዘመተት ዘሚታ ናብ ጻዕነታ እያ ትትግር። ዘይሰርሕ ሰብ ካብ ህበይ እንታይ ፍልዩነት ኣለዎ ድዩ ይብል ሙስጣፋ። ቅድሚ ምምጻእ ስራሕ ናይ ሙስጣፋ ምጥቃሰይ፣ ከም ሙስጣፋ ሓደ ዓይነት ስራሕ ዝሰርሕ መሓመድ እዩ። መሓመድ ካብ ኣቡኡ ዓብደላ ዓብዱራሕማን ካብ ኣዲኡ ስዒዳ ዓብዱልቃድር ብ1960 ዓመተ ምህረት እዩ ብፈረንጂ ተወሊዱ። ኣብ ኣስመራ ጥቓ መስጊድ ጃምዕ እዩ ተወሊዱ። እዚ ምስ ባህርያዊ ስንክልንኡ ዝተወለደ ናይ ክልተ ኣእጋር ስንክልና ዘለዎ እዩ። መባህታ ትምህርቱ ኣብ መደበር ዝጀመረ፣ ክሳብ ታሽዓይ ክፍሊ በጺሑ ኣብ ካምፖኒ ተማሂሩ። ካብ ግዜ ቁልዕነቱ ናይ ስራሕ ፍትወት ስለ ዝነበሮ፣ እናተማሃረን እናሸቀለን እዩ ዓብዩ። ናይ መሓመድ ፍልይ ዘብሎ ሸቐጥ ከኣ ብኣዝዩ ሓደገኛ ዝኾነ ባህርያት ናይ ዘካይዶ ዝነበሮ ሸቐጥ እዩ። መሓመድ ካሴት እዩ ዝሸይጥ ዝነበረ። ደርፍታት ናይ ተጋድሎ ሓርነት ኤርትራን ናይ ህዝባዊ ግንባር ሃገራዊ ደርፍታት እናባዝሐ እዩ ናብ ደቂ ሃገር እናሸጠ ዘከፋፍል ነይሩ። ኩሉ ሃገራዊ ብዝነበሮ ውዕዉዕ ሃገራዊ ስምዒት ነቲ ካሴት ጫምጫም ይብሎ ዝነበረ። ክትነግድ እንከለኻ ንሰብ እንታይ የድልዮ ከይፈለጥካ ኣደዳ ክሳራ ኢኻ ትኸውን ይብል መሓመድ። እንኳይ ሰብ ዓሳ እኳ ክትገፍፍ እንከለኻ ነቲ ዓሳ ደስ ዝብሎ ሓሰኻ ወይ ሓሰኻ እናጭነኻ ኢኻ እምበር፣ ንስኻ ብትፈትዎ ሌካ ሌካ ንዓሳ እንተቐረብካሉ ናብ መርበብካ ገጹ ኣይመጽእን። ዝኾነ ንግዲ ክትእንግድ እንተኾንካ ድሌት ደቂ ሰባት ክተንብብ ኣለካ። እታ ልቢ ነፍሲ ወከፍ ኤርትራዊ ዝደልያ ንርሱን ሃገራዊ ኤርትራዊ ዝትንክፍ ደርፍታት ቀንዲ ጠለብ ከም ዘለዋ ስለ ዝተረድአ መሓመድ ሪስክ ወሲዱ ተደቕደቐ። ከምቲ ብህሎ ሊቃውንቲ፣ ሪስክ ዘይትወስድ እንተኾንካ ኣይትምዕብልን ኢኻ፣ ዘይትምዕብል እንተኾንካ ሕጉስ ኣይክትከውንን ኢኻ እዩ ዝብል ኣምር ናይ ንግዲ ደፊሩ ኣተዎ። ልዑል ጥንቃቐ ዘድልዮ ዕዮ ንግዲ ድማ ነበረ። ጥዑይን ዘይጥዑይን በራግጽኦም እየ ዝፈልጦም ይብል መሓመድ። ከምቲ እሾኽ ምስ ብልሓ ትፍጠር ዝብልዎ፣ መሓመድ ምስ ብልሑ እዩ ተፈጢሩ። ብንእስነቱ ወለዱ ክሕግዝ እዩ ጀሚሩ። መሓመድ ምስ ወይዘሮ ሰሚራ ጀማል ዓቕዲ ገይሩ ሰለስተ ቆልዑ ወሊዱ እዩ። እዚ ዙር ከም ዕቡድ ሓደው ዱላ ክትረክብ፣ ሓደው ድራር ክትረክብ ዝብል እምነት ዘለዎ መሓመድ፣ ተኾርሚኻ ኮፍ ዘይፈቱ፣ ዘይፈተኖ ንግዲ ኣይነበረን። ንብረት ንምግዛእን ምሻጥን ወዘተ ወዘተ ዘይፈተኖ ነገር የለን። እንጀራ እንተደሊኻ፣ ንሱ እውን ሃንጎፋይ ኢሉ እዩ ዝደልየካ። ንኽትረክብ ምስ እንጀራ ጸገም የብሉን ይብል መሓመድ። ጥራይ ክትንቀሳቐስ ኣለካ። መኪና እኮ ኮፍ እንተ ኢላ ሮሞቕ እያ ትብል። ሰብ እውን እንተዘይተንቀሳቒሱ ብኾፉ እዩ ዝመውት። እወ ሞት፣ ካብ ሃቡኒ ምባል ንላዕሊ ሞት ስለ ዘየለ እዩ ዝብል መሓመድ። ከምቲ ጥሪት እኳ ንዕዳጋ እንተወሪደን መድሕን ትደሊ፣ መድሕን እወ፣ ኣብ መንጎ ገዛኢን ሸያጣይን ኮይኑ ዋሕስ ዘትክል፣ ምናልባት እታ ጥሪት ናይ ስርቂ እንተኾይና ኣብ ዕዳጋ ቀዳመ መጋበርያ እያ ነይራ። እንድዩ፣ ንዓዳጋይ ሸያጣት ኣተሓሒዙ ኣብ ቅድሚ ዳኛ ኣምጺኡ፣ ሓቂ ትስዕር ኢሉ ንመጎተ ዝገድፎም፣ ከምታ ኣብ እዋን መርዓ መርዓት ቅድሚ ልዳት ቤታ ምልቃቓ ንምናልባት ኢሎም ዋሕስ ዘትክሉ፣ ከምኡ እውን ሓንቲ ሰራሕተኛ ምስ ሓደ ኣስራሓይ ተራኺባ ንኽትዓዪ ሕጋዊ መማጽኢ ስራሕ እያ ትደሊ። ሙስጣፋን መሓመድን ኣብዚ እዋን እዚ ሕጋውያን መማጻእቲ ስራሕ ኮይኖም ይሰርሑ ኣለዉ። ሙስጣፋ ኣብ ጥቓ ኡፉሸላቦሮ ኮይኑ ደለይቲ ስራሕን ደለይቲ ሰራሕተኛታትን ከላፍን እንከሎ፣ መሓመድ ፊት ባር ኦረንቴ ኮይኑ ንሜዳ ኤርትራ ዝወስድ ጎደና ኮይኑ ስራሕ የማጽእ። ሙስጣፋን መሓመድን ኣስታት 40 ዓመታት ገይሮም ኣለዉ ኣብ ምምጻእ ስራሕ። ብኣሽሓት ዝቑጸሩ ሰራሕተኛታት ምስ ኣስራሕቲ ብምርኻብ ስራሕ ከም ዝረኽቡ ገይሮም እዮም። ብመንገዲ ሙስጣፋን መሓመድን ዝሓለፉ ሰራሕተኛታት ሕጋዊ መስርሕ ተኸቲሎም ስለ ዝሓልፉ፣ እቲ ዘጋጥም ጸገም ኣዝዩ ውሑድ እዩ። ኣብ ከባቢ እንዳ ማርያም ዘለዋ ዘይሕጋውያን መማጸእቲ ስራሕ ሰልዶም እዮም ዘገድሶም እምበር፣ ኣበይ ይኣትዉ፣ ውሑስ ድዩ ዝኸድዎ ዘለዉ ቦታ ስራሕ ዋላ እኳ ዝዓጅቦም ኣይኮነን። ክንደይ ሰራሕተኛታት ምስዞም ዘይሕጋውያን መማጻእቲ እናተራኸቡ ክነስርሐክን ኢና ኢሎም ወሲዶም ፈጺምካ ኣነዋሪ ዝኾነ ነገራት ኣብ ልዕሊ ደቂ ኣንስትዮ ዝፍጽሙ ሰባት ኣለዉ። ሙስጣፋ ናብዚ ስራሕ እዚ ብኸመይ ከም ዝኣተዎ ክገልጽ እንከሎ፣ ነገር ሸቐጥ ምስ ተዳኸመኒ፣ ሓደ ዓርከይ እንዳ ሻሂ ዝነበሮ፣ "ኣታ ካብተን ትፈልጠን ተማሃሮ ስራሕ ትደሊ እንተላ እንዶ ምጸለይ" ምስ በለኒ፣ ከይደ ኣምጺኤሉ። እሱ ድማ ሞቕሸ ሃበኒ። ለካ ከምዚ ጌርካ ክስራሕ ይከኣል ኢለ፣ ስራሕ ምምጻእ ኣሃዱ ኢለ ሒዘዮ ይብል። መሓመድ እውን ንግዲ ምስ ደኸመ እዩ ኣብ ምምጻእ ስራሕ ኣትየ እዩ ዝብል። እዞም ድሙቓት መማጽእቲ ስራሕ ኪኖ ኦፊቸ ላቦሮ ሙስጣፋ እዩ ዝፍለጥ። ኪኖ ከባቢ ባር ኦሬንተ ካልኦት ትካላትን ሰባትን መሓመድ እዩ ዝፍለጥ። ወዝቢ ኸይድካ መሓመድ ኣይረኣኹምን እንተ ኢልካ፣ ልዕሊ ኣርባዕተ ዝኾኑ ሰባት ኣብዚ ጸኒሑ ሕጂ ኸይዱ ይብሉኻ። እዞም ክልተ ሰባት ትንፋስ ብዙሓት ሰባት ስራሕ ብምምጻእ ዘውዓልዎ ሃባርም እዮም። ኣዲኤን ትቆጸር፣ ንሙስጣፋን መሓመድን ክጽበያ ዝውዕላ ደለይቲ ስራሕ። ንዓቕለ ዘጽበበት ንብዓታ ምግታእ ዝኣብያ ጓል ኣንስተይቲ ኣጆኹ እናበሉ ንብዓታ ዝሕብሱላ። ኣያ ንዝሰኣነት ኣጆኹ እናበሉ ኣያታት ዝኾኑ፣ ተስፋ እናስነቑ ከይጭነቑ ቀዳምነት ስራሕ እናናደዩ ብርታዐ ዝህቡ ሃባርም እዮም። ንሰብ ከኣ ተስፋ እንዲ ስንቁ፣ ሕሉፍ እኮ ኤርትራዊ ብተስፋ እንዲ ዝነብር፣ ይመጽእ ኣሎ ጠጥዑም ዜታው ተጻዒኑ እየ እናበላ፣ ዋላ እታ ዜታው ኣብ እንገርነት ተገምጢላ፣ ዜታው ክትመጽእ እያ እናበላ ተስፋ ሒዘን ዝጽበያ ስለ ዝኾና። ብሓፈሻ ንወዲ ሰብ ድማ ተስፋ እዩ ስንቁ። ገለ ደቂ ኣንስትዮ ንሕና ናይ ኦፊስ ስራሕ ኢና ንደሊ ይብልኦም እሞ፣ ነዞም ክልተ መማጽእ ስራሕ ንሳቶም ድማ ብልዝብ ቃላት ልቢ ዘደስት ገይሮም፣ "ኣጆኹን ንግዜኡ እሞ ኣብዚ ስራሕ እዚኣ ጽንሓ፣ ቅኒ ኢልና ናይ ኦፊስ ስራሓት ክነምጸልክን ኢና" ይብልወን። ንሳተን ድማ ብታሕጓስን ብተስፋን ይጽበያ። እዞም ሰባት ሞራል ኣብ ምሃብ ይኹን ኣጆኹን ኣብ ምባል ብሩህ ገጽ ዘለዎም፣ ከም መዘናታት ዋዛ ወስ እናበሉ መንፈስ ብዙሓት ደቂ ኣንስትዮ ዝሕደሱ ሰባት እዮም። ታሴራ ዘይብላ፣ ውሕዝ ዘይብላ ፍጹም ስራሕ ኣይእትውዋን እዮም። ኣድራሻ ዘይብሉ ደራሒ ሰራሕተኛ ድማ ሰራሕተኛ ደልየ እንተበሎም ኣይህብዎን እዮም። ከጋጥሙ እንከለዉ ኣስራሕን ደላይ ስራሕን ናይ ውዕል ስምምዕ ገይሮም እዮም ዘጸሓሕፍዎም። ብሰነኽ ሰራሕተኛታት ገለ ደቂ ኣንስትዮ ሳሕቲ ዝረአ ናይ ቀጠፍጠፍ ኣመል ይርከበን እየን። እሞ ንብረት ድዩ ሰልዲ ሰሪቐን ዝስወራ ቅድሚ ሕጂ የጋጥሞም ብምንባሩ፣ ምስዚ ናይ ፍሉጥ ኣድራሽአን ዋሕስ ምህላው ግን እዚ ናይ ቀጠፍጠፍ ኣመል ዳርጋ ምሉእ ብምሉእ ጠፊኡ እዩ ብምባል እዮም ክልቲኦም መጻምድቲ ስራሕ ዘብርሁ። ሙስጣፋ ስዒቡ፣ ኣብ ርእሲ እዚ ክንምዕድን ከለና፣ ሰሪቕክን ኣይትብልዓ፣ ባዕሎም ክህቡኽን ኣለዎም ንብለን፣ ንሰን እውን ንዘረባና ኣይጎስየን እየን ይብል። ብሸነኽ ኣስራሕቲ ዝረአ ጸገማት ብኸብደን ኣይተሓዝዎን። ናይ ብሓቂ ዘሕርቐካ ነገራት ኢኻ ትርኢ። ኣብ ልዕሊ ገለ ኣስራሕቲ መግቢ ምስ ተሰርሐ እኳ ምዉት እዩ። ብምዉት ነገር ክትጸባጸብ፣ ብኣምሳል ኣርኣያ ስላሴ ዝተፈጥረት ነብሲ ብኣፈ ጾም ልጓምካ ክትሕዛ፣ ፈጣሪ ከይትፈርህን ዲኻ? ገሊአን ገጸን ተባላሸን ይመጻና፣ ንሰብ ብጥሜት ክትሕዞ ብልቢ ረቢ ኣይትፈርሕን ዲኻ? እዮም ዝብሉ። ገለ ድማ ከዋሕቲ ልቦም፣ ኣራዊታዊ ጠባያቶም ሓቢኦም፣ መቸም ኩሉ ክዳን ዝተኸደነ ሰብ እንዲ ዝመስል፣ ሰብ እወ፣ እቲ ሰብ ሕልና ዘለዎ ይመስለካ። ብኽዳውንቶም ብትሕትና ኣርዮስ ምቕሉል ኣቀራርብኦም። ሰብ ደሓን ተመሲሎም ሰራሕተኛ ደልየ ይብሉኻ እሞ፣ ንሕና እውን እቲ ግቡእ ሕጋዊ ቅጥዕታት ኣማሊእና ንህቦም። ንሙስጣፋ ዘጋጠሞ ሓደ በዓል ባር ዘለዎ ሰራሕተኛ ደልየ ናብ ሙስጣፋ ኢሉ መጺኡ። ሙስጣፋ ድማ ኣድላዪ ቅጥዕታት ብምምላእ ሓንቲ ሰራሕተኛ ሃቦ። እታ ሰራሕተኛ ስራሕ ውዒላ ኣብቲ ትካል እያ ትድቅስ። ክብል ክብል ሓደ መዓልቲ ሰኺሩ መሲ ስለ ዘሎ ዕጸውዮ ኢልዋ ምስ ከደ፣ ኣብ ካልኡ ሰትዩ እንደገና ተመሊሱ ኳሕኲሕዋ ከፊታቶ። ከም በዓል ደሓን ተመሲሉ ቀሪቡ፣ ድሕሪ ቁሩብ ደቓይቕ ዓሚጽዋ፣ ጓል ንጽባሒቱ ክትረኽቦ እንተደለየት፣ ባሮ ዓጽዩ፣ ቴሌፎኑ ረጊጡ ክረኽባ ኣይከኣለን። ጓል ውዑይ ንብዓት ብኽልተ መዓጓጉርታ እናውሓዘት ናብ ሙስጣፋ መጸት። ጸገማ ምንጋር ኣበየቶ። ኣብ ቅድሚኡ ፊቕ ኢላ በኸየት። መወዳእታ ሽግራ ገለጸትሉ። ሙስጠፋ ቴሌፎን ብምድዋል ረኸቦ። "እታ ብዕለት ክንድዚ ዝወሰድካያ ሰራሕተኛ ደኣ ናበይ ኣበለት?" በልክዎ። ስምብድ ኢሉ፣ "እንድዒ ኣላ ድያ ምሳኻ?" "እወ ምሳይ ኣላ፣ ሕጂ ቀልጢፍካ ናብ ዘለኽዎ ምጻእ" ኢለዮ። እንዳጎየየ መጺኡ። ንምንታይ ከምዚ ትገብር ኢለ ምስ ተዛረብክዎ፣ ኣብ ቅድሚኣ ኣሉ ክብለኒ ኣይከኣለን። ተጋግየ በለኒ። "እሞ ንስኻ ኣይተመርዓኻን፣ ነዛ ቆልዓ ኸኣ ሕጋ መንጢልካያ ኢኻ። ሕጂ ምስ ስድራ ቤትካ ተራኸብ፣ ሓዲእ ግበረላ። ጓል ሰብ ኣባላሽኻ ስቕ ኢልካ ኣይክየድን እዩ። ወይ ድማ ነዚ ነገር ናብ ፖሊስ ክነምርሖ መንገዲ ክኸፍት እየ" ምስ በልክዎ፣ "ጸገም የለን፣ ኣነ እውን ምስኣ ክነብር ደስ እዩ ዝብለኒ" ኢሉኒ። ክልቲኦም ስድራ ተራኸቡ፣ መርዓ ተገይሩ፣ ምዉቕ ሓዳር ገይሮም፣ ወሊዶም፣ ዘሚዶም ኢሉ ነቲ ፍጻሜ ዝትርኾ። ንዝኾነ ስራሒ ሰራሕተኛ ምስ ወሰደ፣ ምስኣ ናብ ስድራኣ ከይዱ ክላለዮም፣ ምስኡ ትሰርሕ ከም ዘላ ከፍልጦም ከም ዘለዎ ኢና ንገብር እዮም ዝብሉ ሙስጠፋን መሓመድን። ገለን ድማ ኣዝየን ጽቡቓት ሕጻበን ዝስተ ስራሕ ደልየን ይመጻና እየን። ጸጉረን ኣብ መንኮበን ዝበጽሕ፣ የዕንተን ከዋኽብቲ ዝመስል፣ ኣፈን ኣፍ ካቲም፣ ኣስናነን ከም ጸባ ዝፈስስ፣ ክሳደን እመት ቁመተን ስየ ሙልሙላት ወይኒ ዝመስላ፣ መንበሪ እንተ ሰባት ዘውዕል ዳናጉአን ርኢኻ ዘይጽገባ ሰዊት ኣጻብዕተን ይመጻና እሞ፣ ምስ ስርሓይ ምስ ኣሰማማዕናየን፣ እቲ ስርዓይ በዓል ሓዳር እንተኾይኑ፣ ኣብ ቤቱ ህጹጽ ምትፍናን እዩ ዝፍጠር ኣብ መንጎ በዓልቲ ቤቱን ሰራሕተኛኡን። እዛ መቃይሒ ነዚኣ ሓርዩ መጺኡ፣ ከቃይሕ ስለ ዝደለየ እዩ። ካልእ ሰራሕተኛ ከም ዝተሳእናስ ነዚአን ሒዝካ ክትመጽእ? እዚ ገዛ ንሓዴና እያ ትጽውር። ወይ ንዓይ ኣውጻእያ፣ ወይ ንዓይ። ኣይፋሉ እንተኢልካ ከኣ ስድራይ ክጽውዕ እየ፣ ምስ በለቶ፣ በዓል ቤታ ተሰናቢዱ እዩ ነታ ሰራሕተኛ ዘውጽኣ፣ ብምባል፣ ድሮ ስራሕ ኣትያ፣ ድሮ ኣውጺኦምኒ ኢላ ትመጸካ እሞ፣ እሱ መድለዪ ስራሕ ናይ ወርሒ ከም ዝዓጽወላ ንገብር እዮም ዝብሉ። ገለ ድማ ኣቃይሖም ነዘን ሰራሕተኛታት ኣታሊሎም፣ ከምዚ ክገብረልኪ እየ እናበሉ መብጽዓ ኣትዮም ናብ ጥንሲ ምስ ኣብጽሕወን፣ ምስ ሓዳሮም ፋሕፋሕ ኢሎም ናብ ዘየድሊ ነገራት ዝበጽሑ ኣለዉ። ይዝከረኒ ሓንቲ ትካል ስማ ብዘይምጥቃስ፣ ሓንቲ ጽብቕቲ ሰራሕተኛ ሻሂ ክተፍልሐሎም ኢሎም ምስ ቆጸርዋ፣ እቲ ዝቖጸራ ናብቶም ዝነበሩ መሳርሕቱን ሓለፍቱን፣ እዚኣ ሻሂ እተፍልሐልና እገሊት እትበሃል እናበሉ ይወራዘዩ ነበሩ እሞ፣ ናብ ሓደ ሓላፊ እትው ኢሉ፣ እገሊት ትበሃል ድሕሪ ሕጂ እዚኣ ሻሂ ተፍልሐልና ምስ በሎ፣ ነታ ዘላልያ ዝነበረ ካብኣ ትርፍ ኣቢሉ፣ ስምዒ እስከ፣ እዚኣ ደኣ ንግስቲ ትመስል፣ ክነፍልሐላ ዲና ክተፍልሐልና ሻሂ? በሎ ብቁንጭናኣ ብምግራም። ሙስጠፋ ብምቕጻል፣ ናይ ገለ ሰባት ንዕቐት ይገርመካ እዩ። ኣነ ሰራሕተኛታት እናዘራረብኩ እንከለኹ፣ እንታይ ትመስል መኪና ሒዞም መጺኦም፣ ምስ ሳልሳይ ርእሶም ኣብ ጥቓይ ደው ይብሉ እሞ፣ ምልክት ገይሮም ንሓንቲ ሰራሕተኛ ጸውዕዋ። ንሳተን ድማ፣ ሙስጠፋ ይጽውዓካ ኣሎ በላን እሞ፣ ንዓይ ዝጽውዐኒ ዘሎ መሲልኒ ዓረብያይ ገይረ ናብታ ጥቕኡ ዘላ መስኮት መኪና እንተቐረብኩ፣ እንታይ ክትገብር ኢኻ ትጽጋዕ ዘለኻ? ብምባል ኣጉባዕብዐለይ። ኣነ ትሕትና መሰረት ኩሉ ነገር ኢለ እየ ዝኣምን። ዝጸዋዕካኒ መሲልኒ ኢለ ሕርቃነይ ንውሽጠይ ገይረ ስቕ በልኩ። ኣነ ሰራሕተኛ ክወስድ እየ መጽየ በለኒ። ነታ ጓል እየ ኸኣ ደልየ ብምባል ኣመልከተለይ። ብኢደ ዋንንካ ዘይውሰድ ምስ በልኮ፣ ንሱ ነታ ዝደልያ ጸውዐለይ ኢሉ ጸውዓ እሞ፣ ስራሕ ትደሊ ዶ በላ። ስራሕ ደልየ እንድየ ምስ ተገቲረ ዘለኹ በለቶ። እሞ ደይብ ንዕናይ ምሳይ በላ። ብዘይ ኣፍልጦ ሙስጠፋ ኣይከይድን እየ ምስ በለቶ፣ ሓሪቑ መኪንኡ ኣልዒሉ ተጸርገፈ፣ ይብል ሙስጠፋ ንዘጋጥሞ ዝነበረ ጸገማት ብምግላጽ። ገለ እውን ሰራሕተኛታት ወሲዶም ጽባሕ ክንበካ ኢና ናይ ደላላይ ሰልድኻ ይብሉና እሞ፣ 200 ወይ 100 ከይከፍሉ ይሕቡ። ሓደ መዓልቲ ንዓዲ ጓዕዳድ ሰራሕተኛ ወሲዱ ካባይ፣ ጽባሕ ሰልዲ ከምጸልካ ኢሉኒ ጠፊኡ። ኣነ በዛ ትሪኣ ዘለኻ ሰለስተ እግራ ብሽክለታይ ብድኻም ድዋዕዋዕ ኢለ ንዓዲ ጓዕዳድ ከይደ፣ ንምንታይ ከምኡ ትገብር? ግቡእ ጻማይ ንኸይትበኒ ትሕባእ ኢለ ሓሪቐን ኣማሪረን ተዛሪበ። እንተኾነ ወሲኽካ ክትበኒ እዩ ተጸብየካ። ኣዝያ ጽፍፍቲ ሰራሕተኛ ኢኻ ወሲድካ። ግቡአይ ክትክልክለኒ ናይ ብሓቂ ዘጉህይ እዩ ኢለዮ። ገንዘበይ ሂብኒ ንቦታይ ተመሊሰ ብምባል ንሓደ ሓደ መተላለልቲ ዝገብርዎ ሸፈጥ እንዳገለጸለይ፣ ብኢደ ዋንኖም ሰራሕተኛ ክወስዱ ዝደልዩ ብዙሓት መታለልቲ እዮም ዝመጹና። ንሕና ብራግጽ የእጋሮምን ደስ ዘይብል ወጅሃቶምን ብቕጽበት ኢና ንፈልጦም። እዚ ቦታ ስራሕ እዩ፣ እንታይ ደሊኻ ንብሎም። ገለ ሙሉቕ ኢሎም ዕዝር ይብሉ፣ ገለ ስለ ዝፈለጥናዮም የንጸርጽሩልካ። መቸም ብትዕግስቲ ብዙሕ ኢና ንሕልፍ ብምባል ንዘጓንፎም ጸገማት ይዝርዝሩ። ንዝኾነት ሰራሕተኛ ጸገም እንተልይዋ፣ ኣብታ ዘለኽካ ዕረፍቲ መጺኺ ጸገምኪ ንገርና ንብላ። እቲ ገዛ እንተዘይተሰማሚዕዋ፣ መዓልቲ ክህብዋ ኣለዎም ኣቐዲሞም፣ ነታ ስራሒት መታን ሰራሕተኛ ክደሊ ግዜ ክረኽቡ። እሶም እውን ኣብ ስራሕ እንተዘይፈትዮማ፣ መዓልቲ ክትህብዎም ኣለዋ ስራሕ መድለይ። እዚ ኣብቲ ንገብሮ ሕጋዊ ውዕል እቱው እዩ ይብሉ። ብተወሳኺ ኣፍልጦ ናይ ስድራ ክህሉ ኣለዎ። ስራሕ ክኣትዋ እንተኾይነን፣ ካብ ስድራኻ ሞሊቕካ፣ ሰብኣይካ ከየፍቀድካ፣ ስራሕ ከየፍቀድካ ፍጹም ውዕል ስምማዕ የለን ብምባል እዮም ተማኺሮም ዝነግርዎም። ሙስጣፋ ስዒቡ ናይ ዝኾነ ሃገር ዜጋ ኣብ ዓዱ ናይ ገዛእ ሰራሕተኛ ክኸውን ኣይደልን እዩ። ሕጂ ብዚ ኢትዮጵያውያን፣ ኤርትራውያን ሰራሕተኛታት ኣለዋኒ። ብኮድ ኢና ንጽውዐን። ነተን ኢትዮጵያውያን ብጫ ታሴራ ስለ ዘለወን ታክሲ ይብለን። ነተን ኤርትራውያን ድማ ሰታዮ ይብለን፣ ሰማያዊ ታሴራ ስለ ዘለወን። እቶም ኣስራሕቲ ዝመጹ ነቲ ናተይ ኮድ ፈሊጦሞ፣ ታክሲ ኣለዋኻ ዶ ይብሉኒ። እወ ይብሎም። ታክሲ ሒዞም ይኸዱ። ምኽንያቱ ዝኾነ ሰብ ኣብ ዘይዓዱ ኣበርቲዑ ይሰርሕ፣ ስራሕ ድማ ይፍንፈኒ። ኤርትራዊ ኣብ ካልእ ሃገር እንተኸይዱ ስራሕ ኣይፍንፍኒ ብምባል እዩ ርድኢቱ ዝገልጽ ሙስጣፋ። እዞም ክልተ ሃባርም ምስ ካልኦት ባህርያውያን ስንክልና ብምዃን ዘቖምዋ ማሕበር ኣላቶም። ማሕበር ብርሃን እያ ትበሃል። 40 ዝኾኑ ኣባላት ኣለዋ። እዛ ማሕበር ካብ ትቐውም 10 ዓመት ጌራ ኣላ። ቀንዲ ዕላማ ናይዛ ማሕበር ድማ ሓደ ባህርያዊ ስንክልና ገይሩ ርእሱ ከም ዝኽእል፣ ሕድሕድ ከመይ ገይሩ ከም ዝተሓጋገዙ፣ ተጸባይ ናይ ካልኦት ክኸውን ከም ዘይብሉ ዝብሉ ፍሪ ፍሪ ዝበሉ ዓበይቲ ትሕዝቶታት ዝሓቖፈት ማሕበር እያ። ሙስጣፋን መሓመድን ቅድሚ ሕማም ኮሮና ንነብሶምን ኮይኖም ንኻልኦት ጽጉማት ይሕግዙ ምንባሮም እዩ ዝዕለል። መሓመድ ከም ዝበለኒ፣ ዝተጸገሙ ሰባት ይመጹና እሞ፣ ጸገም ድማ መናብርቲ እዩ። ዓቕመይ ዘፍቅዶ ይሕግዞም። ኣንስቲ ጸገም ዘለወን ይመጻኒ እሞ፣ ሰብኡተን ብዝተፈላለየ ምኽንያት ምስአን ዘየለዉ፣ ዘለኒ ካብ ጁባ ይመቕለን፣ ይተሓጋገዘን ብምባል እዩ ዘብርህ። መወዳእታ፣ ንሙስጣፋን መሓመድን ምስ ረኣኻ፣ መን እዩ ስንኩል? እቶም ምስ ሙሉእ ዓይነ ብርኮም ፈቐዶ ኣንጎላታት ቀንፈዘው ዝብሉ ዶስ፣ ወይስ ናይ መሓውር ስንክልና ዘለዎም ከም በዓል ሙስጣፋን መሓመድን ንነብሶም ክኢሎም ንኻልእ ዝኾኑ? ንስንፈት ኢዶም ዘይህቡ፣ ባዕሎም ስራሕ ዝፈጥሩ፣ ንኻልኦት ሰባት እውን ስራሕ ዘምጽኡ፣ ወፊሮም ዘድምዑ፣ ድራር እረቶም ድራር ካልኦትን ሒዞም ንገዝኦም ዝኣትዉ፣ ፈሪህ ረቢ ዘለዎም ኣዝዮም ጻዕረኛታት ሰባት፣ ንሓንሳእ እኳ ኮፍ ምባል ዘይብርሆም ሰባት ክተዘራርቦምን ምስ ኣስራሕትን ሰራሕተኛታትን ብኻልእ ይኹን ብቴሌፎን ሃለው ክብሉ ዝውዕሉ፣ ሃባርም ጥራይ ዘይኮነስ ሕሉፍ ሓሊፎም ሃብሮም ዝኾኑ ሰባት፣ ኣካላዊ ስንክልና ካብ ዝኾነ ነገር ከትርፎም ከም ዘይክእል ብኣጋ ዝተረድኡ፣ ክብረት ስራሕ ካብ ብዓንትኡ ኣብ ነብሶም ዘስረጹ፣ ናብ ኢድ ካልእ ሰብ ጠሚቶም ዘይፈልጡ፣ እኳ ደኣ ካብታ ዝረኸብዋ ዘካፍሉ፣ ምስ ስስዕቲ ቶባእ ተባሂሎም ኣፍንጫ ሕድሕድ ዝተናዳደፉ፣ ኣንጊሆም ምስ ጸሓይ ብራቕ ኣብ ስርሖም ዝበርቁ፣ ምስ ጸሓይ ዕራርቦ ንቤቶም ዘብሉ፣ ግዜ ክቡር ምዃኑ ዝርድኡ፣ ኣብ ኣስመራ መሓመድን ሙስጣፋን እንተኢልካ፣ ኣሽንኳይ ሰብ ዑፍ ከማን መን ምዃኖም እያ ትፈልጦም። ካብ ጸሓይ ብራቕ ብልጭ ምስ ሰራሕተኛታትን ኣስራሕትን ልዝብ እናገበሩ፣ ውዕል እናተጸሓፉ፣ ንነገራት ብግቡእ እናገበሩ፣ ኣስማት እዞም ክልተ ሰባት ኣብ ኣስመራ ንላዕሊ ጸብለል ዝበለ እዩ። ከም ኣብነት ጥቀሱ፣ ምስ ስንግልና ብትኽ ብትኽ ገጢሞም ንዕዮኦም ንባይታ ዘስጥሕዎ ኣዝዮም ፍቱዋት ሰባት እዮም። ኣዝዮም ፍቱዋት ሰባት፣ ኩሉ ዝሓለፈ ሰብ ኣስማቶም እናልዓለ ናይ ክብሪ ኢድ ክነስአሎም ክትርኢ፣ ብሓቂ ስራሕ ንሰብ ካብ ህበይ ናብ ሰብ ይቕይሮ ዝብል ኣበሃህላ ትርጉሙ ጽቡቕ ገይሩ እዩ ድምር ኢሉ ዝውስጠካ። ወዲ ሰብ ሓጺር ዕድመ ዘለዎ ሓላፊ ፍጡር እዩ። ብደቓይቕ እንዳተጻባጸበ ንጊዜኡ ኣብ ዘድሊ መዓላ እንተውዒልዎ፣ ድምር ነብሲ ወከፍ መዓልታት እዩ ንመጠነ ክብረትካ ዝሽፍኖ። ካብ ተባህለ ክትብል ክውንን ዘይክውንን ዘረባታት እናልዓልካ፣ ኣብ ሕሜታን ምጽላምን ከማኻ ፍጡራት ግዜኻ ተባኽን፣ መጠን ክብረትካ ንዕዳጋ ኣውሪድካ፣ ኣብ ክንዲ ትሓስርን ነብሲ ወከፍ ካልኢትን መዓልትን ደማሚርካ ስለ ዘይኮንካ ብዝግባእ ክንጥቀመለንን እንተኽኢልና ኢልና ኢልና ኣብ ዕለተ ሞትና ክንዕልልን ዕይር ክብረትና ሚዛን ምውሳድን እዩ ዕላሉ ነይሩ። ዘረባ ካብ ሰብ ናብ ሰብ እዩ ዘቀባብል፣ ዘመላልስ፣ ሓሶቱ ገበታ እዩ። ምድርን ሰማይን ኣላጊቡ እዩ ዝግምጥል። መዋቕዕ ነገራት እዩ ነይሩ ተባሂልካ ናትካ ሞት ብኸምዚ እንተተጠቐሰ ካብዚ ንላዕሊ ሞት ወላ ሓደ እኮ ሞት የለን። ከም እኒ በዓል ብልጭ ግይጽ እንተኾንካ፣ ኣብ ፈቖዶ ዘይቲ ተወልዊልካ ማእደደደደድ ምባል፣ ሓፍተይ ወይ ሓወይ ገንዘብ ክሰደለይ ደንጉዮምን እናበልካ፣ ነቶም ኣብ ስደት ዘለዉ እንታይ ናብራ የሕልፉ ከም ዘለዉ ግዲ ከይሃብካ፣ እቶም ናብርኦምን ናብራ ስድርኦምን ከመሓይሹ ኣብ ደገ ተሰዲዶም ዘይምሱል መሲሎም ድፋጭኦም ሰትዮም ኣዋህሊሎም ዝሰደዱልካ፣ ብኾፍካ እናሃሞቕካ ቴሌፎን እናደወልካ፣ ከም ዘቐመጥካ ደንጉዮሙኒ፣ እንታይ ኮይኖም ዘይሰዱለይ እናበልካ ከም ቆልዓ ቅብጥሮት ሻንፎትካ ደርቢኻ ኮርፈፍ ምባል ካብዚ ንላዕሊ ስንክልና የለን። ሙስጣፋን መሓመድን ፍጹም ስንኩላት ኣይኮኑን። ወፊሮም ዝኣትዉ፣ ልዕሊ ዓይነ ብርኪ ዘለዎም ዝጎዩ፣ ዝድነቑ ነበርቲ ኣስመራ እዮም። ኣብ ትሕቲ ጸሓይ ኣስመራ ድማ ብመንፈዓቶም ፋሕተርተሮምን ሕብሮም ድሙቕ እዩ እናተባህለ ሙስጣፋ እናሃለ መሓመድ እናተባህለ ካብ ጸጉሪ ርእሲ ህዝቢ ብማዕዶ ዘላልዮም ድሙቓት ከዋኽብቲ ኣስመራ እዮም። ሎሚ ብሰንኪ ምስፍሕፋሕ ሕማም ኮሮና መጠን እቶቶም ነክዩ እምበር፣ እቲ ቀደምሲ ንነብሶም ኮይኖም ነዃል ናይ ካልእ ሰዓብሱ ዝነበሩ ሰባት እዮም። ጸሓፊ ኤፍሬም ካሕሳይ ወዲ ኳዳ።